ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኤርትራውያን ኣብ ኤርትራ ፍትሒ ንምንጋስ፣ ዓማጺ ስርዓት ህግደፍ ካብ ስልጣኑ ንምእላይ ዝቃለስ ናይ ሬድዮ መደብ እዩ። ሬድዮ ስኒት ብሓልዮት ኩሎም ኤርትራውያን ደለይቲ ፍትሕን ሓርነትን ዝዳሎ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝብታት ኤርትራ ወናኒ ኩሉ ጸጋታት ሃገርና ክኸውን መታን፣ ምትብባዕን ወንን ዘስንቕ ናይ ሬድዮ ፈነወ እዩ። ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ሓቀኛ ሓበሬታታት ናብ ህዝቢ ዘቕርብ፣ ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ምልኪ ንምፍራስ፣ ሕጊ ንምንጋስ፣ መሰል ሰብኣውነት ንምውሓስ ይቃለስ። ክቡራን ሰማዕትና፣ ዝሰምዕዎ ዘለኹም ፈነወ መፈተንታ ፈነወ ሬድዮ ስኒት ኤርትራውያን እዩ። ኣብ ሓጺር እዋን ዕላዊ ፈነወና ናብ ኤርትራን ከባቢኣን ኩሉ ግዜ ቀዳም ካብ ሰዓት 8 ስጋብ ሰዓት 9 ናይ ንግሆ ብናይ ኣስመራ ኣቆጻጽራ ብሓጺር ማዕበል ብ9540 ሜጋሄርዝ ኣብ 31 ሜተር ባንድ ንኽትከታተሉ ብኽብሪ ንዕድም። እዚ ሬድዮ ስኒት ኤርትራውያን እዩ። ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ዘገርም እዩ። ዘገርም እዩ፣ ዘገርም እዩ፣ ዘገርም። ዘገርም እዩ፣ ዘገርም እዩ፣ ዘገርም። ኩሉ ምስ ዘመቱ ዘዝወለድክዮ ብኾንቶ ምስ ኣዝነቱ ንኽቐብሩኺ ጉድጓድ ምስ ጓዓቱ ካብ ዘየሎ ትህልዊ ከም ነጎዳ በርቂ ካብ ዘየሎ ትህልዊ ከም ነጎዳ በርቂ መሰስ ተብልዮ ዝተቐብረ ሓቂ መሰስ ተብልዮ ዝተቐብረ ሓቂ ታሪኽ ጅግንነትኪ ትቕያኺ ትወንቲ ሓበን ልዕልነትኪ ኩሉ ክብርታትኪ ተጋሂሱ ኣሰርኪ ከጥፍኡ እናገስገሱ ሕልሞም ተብልንዮ ተስፋ ተቑርጽዮም ተኣምር ሰሪሕኪ ኣለኹ ትብልዮም ከም ብጭልፋ ኣልዒልካሉ ዘይነጽፍ ባሕሪ ከም ብጭልፋ ኣልዒልካሉ ዘይነጽፍ ባሕሪ መሊስኪ ትመልኢ ትፈሪ ትፈጥሪ ትፈሪ ትፈጥሪ ኣይ ዘገርም እዩ ዘገርም ኤረይ ናትክ ዘገርም እዩ ዘገርም ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም ኣይ ዘገርም እዩ ዘገርም ኤረይ ናትክ ዘገርም እዩ ዘገርም ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም ኣብ ዝሓለፍክዮ ጸልማት ከም ብሩኺ ኣፎም እንዳዝዓሙ ከም ዝሓልዩልኪ ኣካላት ክፈላልዮም ውህደት ክዘርጉልኪ ብዝኣመንክዮም ብዝኣመንክዮ ተኻሒድኪ ግና ትቕጽሊ ትደምቂ መሊስኪ ግና ትቕጽሊ ትደምቂ መሊስኪ ነዚ ኩሉ ውዲት ሽርሕታት ጸሪግኪ ዘገርም እዩ ኤረይ ዘገርም ናትኪ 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 እቕረ ክሓቱኺ ኣምሊጥዎም ዕድል መምለሲ ብዘይብሉ ናብ ጥፍኣት ይቕጽል ገለ እንተኾነሎም ካብ ሕሳብ ከዕርፉ እቲ ዘሎ ዓመፅ ኣባኺ የርግፉ ብድድልኪ ድማ እከዮም ትገጥምዮ ኩሉ ፈተነኦም ኮንቶ ትገብርዮ በለኽዎ ትብሊ ዘገርም እዩ ናትኪ በቲ ልሙድ ቅያ ብልሓት ተፈጥሮኺ ኣይ ዘገርም እዩ ዘገርም ኤረይ ናትክ ዘገርም እዩ ዘገርም ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም ኣይ ዘገርም እዩ ዘገርም ኤረይ ናትክ ዘገርም እዩ ዘገርም ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም ሕልሞም ተብንንዮ ተስፋ ተቑርጽዮም ተኣምር ሰሪሕኪ ኣለኹ ትብልዮም ከም ብጭልፋ ኣልዒልካሉ ዘይነጽፍ ባሕሪ መሊስኪ ትመልኢ ትፈሪ ትፈጥሪ ኣይ ዘገርም እዩ ዘገርም ኤረይ ናትክ ዘገርም እዩ ዘገርም ኣይ ዘገርም እዩ ዘገርም ናትክስ ኤረይ ዘገርም ኣይ ዘገርም እዩ ዘገርም ኤረይ ናትክ ዘገርም እዩ ዘገርም ኣይ ዘገርም እዩ ዘገርም ናትክስ ኤረይ ዘገርም ትቕጽሊ ድማ ትደምቂ መሊስኪ ነዚ ኩሉ ውዲት ሽርሕታት በዲህኪ ካብ ዘየሎ ትህልዊ ከም ነጎዳ በርቂ መሰስ ተብልዮ ዝተቐብረ ሓቂ ኣይ ዘገርም እዩ ዘገርም ኤረይ ናትክ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም ኤረይ ናትክስ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ብድድ ኢልኪ ድማ እከዮም ትገጥምዮ፣ ኩሉ ፈተኒኦም ኮንቶ ትገብርዮ። ዘገርም። ቦለኽዎ ትብሊ ዘገርም እዩ ናትኪ፣ በቲ ልሙድ ቅያ ብልሓት ተፈጥሮኺ። ዘገርም። ኣይ ዘገርም እዩ ዘገርም ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ኣየየየየየየ፣ ኣየ። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ይኣክል ንበል ኩሉና፣ ኩሉና ንሰላምን ኢና። ኩሉና ይኣክል ንበል ኩሉና፣ ኩሉና ሕጊ ንቕዋም ኢና። ኩሉና። ይኣክል ንበል ኩሉና፣ ኩሉና ዋና ዕብየትን ኢና። ኩሉና፣ ኩሉና። ይኣክል ንበል ኩሉና፣ ኩሉና ንውህደትን ኢና። ኩሉና፣ ኩሉና። ይኣክል ንበል ኩሉና፣ ኩሉና ንኹርዓትን ኢና። ዘገርም፣ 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 ዘገርም። ናናናናናና። ወገነይ ወገንካ ንዮ በሎ፣ ዓለተይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ። ዝዝውሮ ኣለዎ ኣስተውዕል፣ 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 ኣስተውዕል። ንጸላኢ ኣይተሃቦ ዕድል፣ ንጸላኢ ኣይተሃቦ ዕድል፣ ንኣምሳሉ ኣይተሃቦ ዕድል። ነቲ እኩይ ውዲታት ዘዋፍር፣ ነቲ ድጉል ንጽልኢ ዘሳውር፣ ኣብ ክሳድ ሓዝ ኣብ መስመርካ ቀጥ በል፣ ኣብ ጓል ነገር ግዜኻ ኣይትቕበል። ኣየ። ክቡራን ሰማዕትና፣ ዝሰምዕዎ ዘለኹም ፈነወ መፈተንታ ፈነወ ሬድዮ ስኒት ኤርትራውያን እዩ። ኣብ ሓጺር እዋን ዕላዊ ፈነወና ናብ ኤርትራን ከባቢኣን ኩሉ ግዜ ቀዳም ካብ ሰዓት 8 ስጋብ ሰዓት 9 ናይ ንግሆ ብናይ ኣስመራ ኣቆጻጽራ ብሓጺር ማዕበል ብ9540 ሜጋሄርዝ ኣብ 31 ሜተር ባንድ ንኽትከታተሉ ብኽብሪ ንዕድም። እዚ ሬድዮ ስኒት ኤርትራውያን እዩ። ምቅንጃው። ምቅንጃው ስቓይ ይቐትል እምበር ኣየድሕንን። ከም ህዝቢ ዘይንቡር ገጢምና ዘሎ ተረኽቦ ብዘይንቡር ከም ንሓስብ ገይሩ መሃነትና ካብ ዘጥፍኣልና ሓጺር ኣይገበራን። ዓለም ብኣና ክትጉህ እንከላ፣ ንሕና ግን ንቡር ከም ዘለና ከም ዓለምና ንሓልፎ። ፍቕሪ ወለዲ፣ ፍቕሪ ሕውነት፣ ፍቕሪ ህዝቢ፣ ፍቕሪ ሃገር፣ በቲ ንቡር ዘይኮና ብዘይንቡር ንልክዖ። ነታ ብስቓይና ትሓዝነልና ዓለም ተደራቢ ስቓይ ንውስኸላ። ካብ ክውንነት ወጺና፣ ኣብ ጎደና ዘይክውንነት ተደርቢና፣ ተናበይቲ ጎደና ኮይንና እናነበርና፣ ሕልናና ኣፍሪስና ከይኣክል፣ ዑና ቤትና እውን ደጊምና። እዚ ኸኣ ካብ ዘይንቡር ኣድናቖትን ምቅንጃው ስቓይን ዝብገስ መንገዲ ጥፍኣት በሪ ህልቂትን እዩ። እቲ ሓቂ እዚ ክነሱ ጽቡቕ ኣለና። ንዓና ዝሃበ ንመን ሂቡ ዝዓይነቱ ኣሽካዕላል ኣብ ኣእምሮና ሰሪጹ ከም ጨርቂ መናኒሁ እናደርበየና ደጊምና ምቅንጃውና ንቕጽል። ግን እስከ ነፍሲ ወከፍና ካብ ሕሉፍ ክሳብ እዚ እዋን እዚ ዘለናዮ ኩነታት ከመይ ይመስል ዝብል ሕቶ ንነብስና እንተንሓታን ኣዕሚቑና ምስ ኣእምሮና እንተንላዘብን እንታይ ኮን ምበለት ነብስና? ብፍላይ ብፍላይ እዞም ኣብ ሕሱም እዋን ካብ ሕልንኦም ሃዲሞም ለይትን ቀትርን ምስ ነብሶም ክበኣሱ ዝውዕሉ ዘለዉ ደገፍቲ ሊቀ ኣጋንንቲ ኢሳያስን ኣቀናጀውትን ስቓይ ህዝቢ ኤርትራ ኣብ ኣእምሮኦም ብዙሕ ስምብራት ዝገደፈ ዘይሃስስ ስቓይ እናሃለወ ሃይ እናበሉ ስቐጥቀጥ ክብሉን ውይ እናበሉ ድቃስ ክስእኑን ዘገደዶም ሕልፊ ሰቦም ሃገራውያን ስለ ዝኾኑ ዘይኮኑ ብጸቢብ ትሕቲ ሃገራዊ ጥርናፈታትን ውልቀ ረብሓን ማለት ስስዐን ዓዊሮም ንሞት ብመርዓ፣ ንስቓይ ብሓጎስ ፍስሃ፣ ንባርነት ብናጽነት፣ ንሓሶት ብሓቂ፣ ንጥልመት ብጅግንነት፣ ንኽድዓት ብሃገራውነት፣ ንጥፍኣት ብህላውነት፣ ንኽሳራ ብረብሓ ወዘተ ወዘተ ክርእይዎ ኣይምኽኣሉን። ሕልና ግን መን ክረትዓ? ርቱዓት ሕልና ክነሶም መንኩቦም ዘንቀጥቅጥ ዝሩዓት እዮም። እሞ ናብዚ ዘብጽሖም ዝበዝሐ እኳ ኣብ ዝተፈላለየ ኣጋጣሚታት ይግለጽ እንተኾነ፣ ከምዚ ሎምስ ሓሲቦም ዶ ይፈልጡ ይኾኑ? በዚ ኣብ ኤርትራ ተፈጢሩ ድቃስ ከሊእዎ ዘሎ ንህዝቢ ኤርትራ ስቓይ ክንደይ ለይትን ቀትርን ከይደቀሱ ከም ዝሓድሩ ይዝክርዎ እንዶ ይኾኑ? እቲ ናብ ስደት ከምርሑ ከለዉ መኣስ ኮን ይኣቱ ወይስ ብዝብኢ ተመን ዕንቅርቢት ይብላዕ ይኸውን ወይ እውን ብዓረር ህግደፍ ተቖሊበ ይተርፍ ይኸውን ወይ ከኣ እንተተታሒዘ ክንደይ ዓመትከ ክእሰር እየ ዝብልሉ እዋን ከም ዝነበረ ይዝክሩ ዶ ይኾኑ? ጠንቂ ስደቶም መን ምንባሩን ምህላውንከ ኣይፈልጡን ዶ ይኾኑ? ህግደፍ ኤርትራ ካብ ዝቆጻጸር ካብ 1991 ክሳብ እዚ እዋንዚ ዝተቖጽሩ መብጽዓታት ተኣሲሮም ድሕሪ ምትራፎም፣ ግዳያት መብጽዓታት ህግደፍ ዝኾነ ህዝቢ ኤርትራ ከም ዘርኢ ኣብ መላእ ዓለም ተደርቢና ምህላውና ተሰዊርዎም ዶ ይኸውን? ብመብጽዓታት ህግደፍ ህዝቢ ኤርትራ ልቡን ኣእምሮኡን ተሰይሩ ጥራይ ዘይኮነ፣ ኣካላቱ እውን ዓንዩ እዩ። እቲ ኣዲኦም፣ ኣቦኦም፣ ሓዎም፣ ሓፍቶም፣ ቤተሰቦም፣ መተዓብይቶም፣ መማህርቶም፣ መቓልስቶም ኣብ ኣእዳው ግፍዐኛ ደማሒ ህግደፍን ኣብ ኢድ ጨወይትን ቀተልትን ወዲቖም ለይትን ቀትርን ብጽሑፍን ብድምጽን ሞትኩ፣ ይቐትሉኒ ኣለዉ፣ ኮላሊትና ይወስድዎ ኣለዉ፣ ብሓዊ የቃጽሉና ኣለዉ፣ ኣደይ ተኣሲራ ኣላ፣ ኣቦይ ገፊፎሞ ኣለዉ፣ ቆልዑት በይኖም ተሪፎም ብዘይ ኣላይ፣ ወዘተ ወዘተ ዝብል ኣሰቃቒ ናይ ቴሌፎን ዝርርባት ከም ሰቦም ከም ኩሉ ኤርትራዊ ይበጽሖም እዩ። እዚ ንዕኦም ኣይንታዮምን ድዩ ኮይኑ? ምኽሪ ነዞም ብፍቕሪ ሊቀ ኣጋንንቲ ኢሳያስ ዓቢድኩም ብጥፍኣትን ጽንተትን ህዝቢ ኤርትራ ንስቓዩ ተደራቢ ስቓይ ብምዃን ተቀናጅዉ ዘለኹም ሰዓብቲ ህግደፍ፣ ኣብ ሕሉፍ ኣይትንበሩ። ነቲ ከም ጅግና ሕሉፍ ሓሊፍኩም እውን ከም መልኣኽን ነቢያትን እትቖጽርዎ ኢሳያስ ምቅንጃው ደው ኣብልዎ። ኣብ ነፍሲ ወከፍ ኣድናቖትኩም ጥፍኣት ህዝቢ ኤርትራ ይውስኽ እምበር ኣይጎድልን። እዞም ንስኹም ተቀናጅውዎምን ተድንቕዎምን ዘለኹም ኣጋንንቲ ህግደፍ፣ ከምቲ ንስኹም ኣብ ርእስኹም ትሰቕልዎምን ትሰግድሎምን ዘይኮኑ፣ ንሶም ብጫምኦም ትሕቲ እግሮም ረጊጾም ምስ ሓመድ ዝደርዝኹም ኣረሜናት እዮም። ንዕኦም ክትከላኸሉሎም ግዜኹም ምጥፋእ ኣቋሪጽኩም፣ ዝጠፍእ ዘሎ ሓውኹም ኣብ ምሕጋዝን ሓቢርካ ምቅላስን ከም ውሳነ ንናይ መወዳእታ ምርጫን ወሲዱ፣ ንሶም ከምቲ ንስኹም ትከላኸሉሎም ዘይኮኑ፣ ኣሕሊፎም ንጓና ዝህቡ ኣዛብእ በረኻ ምዃኖም ኣይትዘንግዑ። እቲ ንሶም ዝነብርዎ ናይ ሓሶትን ተዋስኦን መድረኽ ንስኹም ክትትክእዎ ትደናደኑ ኣለኹም። ንሶም ግን ኣብቲ ንስኹም ሓቂ ኢልኩም ትሓስብዎ ንሓንቲ ካልኢት እውን ትኹን ክጸንሑ ፍቓደኛታት ኣይኮኑን። ስለዚ ኣብ ዘይዓራትኩም ክትድቅሱ ምስ እትፍትኑ ንሶም ሞት እዮም ዝፈርድኹም። ንስኹም ግን ድሕነት ህዝቢ ራሕሪሕኩም ድሕነቶም ክትዕቅቡ ሃለኽለኽ ትብሉ ኣለኹም። ንሶም ኣብ ቤትኩም መጺኦም በደላቶም ተጸባጺቦም ይቕረ ክሓቱኹም ኣይትጸበዩ። ምኽንያቱ እዚ ዘይከውንን ዘይሕሰብን ነገር እዩ። ንሶም ካብ ኣእምሮኦም ኣርሒቖም ተጓዒዞም እዮም። እናፈለጡ ኮነ ኢሎም ስለ ዝገብርዎ እውን ይቕረ ኣይክሓቱኹምን እዮም። ንስኹም ግን ዕድል ኣለኩም። ነዚ ዝበደልኩሞ ህዝቢ ተመሊስኩም ይቕረ በልዎ። ፍቕሪ ህግደፍ ራሕሪሕኩም ፍቕሪ ህዝብኹም ኣሳዕርሩ። ምቅንጃው ገዲፍኩም ንሓቂ ደው በሉ፣ ተቓለሱ። ክብረት ኣብ ምቅንጃው ዘይኮነ ኣብ ሓቂ እዩ ዝርከብ። ክብርና ክምለስ ሓቢርና ንቃለስ። ክቡራን ሰማዕትና፣ ትሰምዕዎ ዘለኹም ፈነወ መፈተንታ ፈነወ ሬድዮ ስኒት ኤርትራውያን እዩ። ኣብ ሓጺር እዋን ዕላዊ ፈነወና ናብ ኤርትራን ከባቢኣን ኩሉ ግዜ ቀዳም ካብ ሰዓት 8 ስጋብ ሰዓት 9 ናይ ንግሆ ብናይ ኣስመራ ኣቆጻጽራ ብሓጺር ማዕበል ብ9540 ሜጋሄርዝ ኣብ 31 ሜተር ባንድ ንኽትከታተሉ ብኽብሪ ንዕድም። እዚ ሬድዮ ስኒት ኤርትራውያን እዩ። ደቂ ሕጊ፣ ካብ ሓንቲ ሓመድ ብሓንቲ ዕትብቲ፣ ደቂ ሓንቲ ኣደ፣ ደቂ ሓንቲ ሕጊ፣ ሕጎም ተሓኒቓ ትጥበስ ብሓዊ፣ ሓቂ ከይትልክም ርሒቓ ተእዊ፣ ትግረፍ ትቕበር ምስ ሓርበኛ፣ ትብተን ትጸንት ብተምሳል ስደተኛ፣ ሎሚ ዶ ነጺሀን ኣእዳው ገበነኛ፣ ዝርኢ ዶ ተሳኢኑ ከሎ በላዕተኛ፣ ሕጊ ተበኪላ በዝን በትን ኮይና፣ ደቃ ከይትእክብ መፍትሓ ዶ ኮይና፣ ናይ ነገር ሰብ ከኣ መሊኡ ዘይመልኣልካ፣ ኣእምሮ ሂቡ ልቢ ይኸልኣካ፣ ልቢ እንተሃበካ ሕልና ኸልኣካ፣ ሕልና ሂቡ ሓሞት ይኸልኣካ፣ ሓሞት ተሃበካ ዓይኒ ይኸልኣካ፣ ደማሚሩ መዓት የውድቐልካ፣ ሃዳናይ ምስ ደሙ ኣቡን ይኾነልካ፣ በትሪ ዘዝሓዘ የዋጣውጠልካ፣ እናረኣኻያ ሕጊ ትሞተካ። ማእሰርቶም መግረፍቶም ክንሱ ሞት ሕጊ፣ መጭወይቶም መቕተልቶም ክንሱ ሞት ሕጊ፣ ስደቶም ከርተቶም ክንሱ ሞት ሕጊ፣ ካብ ቀታሊ ሕጊ ክጽበዩ ሕጊ፣ መሬት ዓሪባቶም ደቂ ሕጊ። ኢደይ ኢድካ ቢሎም ሕጎም ከየንግሱ፣ ካብ ድፋዓት ኣስናንን መልሓስን ይታኾሱ፣ ድምጺ ተማቒሎም ነንበይኖም የልቅሱ። ገጣሚ ቦኽረ ገብረየሱስ። ትብለና ኣላ፣ ትብለና ኣላ፣ ትብለና ኣላ፣ ተረርቲ ልቢ ዘይዳፈኑ፣ ብሕማመይ ዘይሓሙ ዘይብቑ፣ ግራቶም ብስብሑ ኣብ ቀሪም ዝወድቁ፣ ደቂ ሓንቲ ማህፀን ኣብ ሽሕ ዝፈራረቁ። ረገጽታ በዚሖም ስኢና ምርዋና፣ ኣለኹልኪ ዝብላ ወኸለ ዝኾናየ፣ ሎምስ ረቢባ እምበር ገሪምዋ ስቕታና። ኣፋርኩ ትብለና ኣላ ብሕልና ትኸሰና። እሞ ንሕናኸ ከምቲ ትደልዮ ዶ ንኾነላ? ሓቢርና ንእለዮ ጻሕያያ ጎልጓላ ኣብ ፍትሒ ነጽልል ክጥዕም ዕላሎ ኣብ ፍትሒ ነጽልል ክጥዕም ዕላላ ማማየ ኣብ ውዕያ ኣብ ዝሑል ኣለና ክንበላ። ንኹነላ ዶ ከመይ ንኹነላ ከምቲ ጽሩይ ዘርኢ ብመንፊት ዝሓለፈ ከምቲ ዕስለ ንህቢ ቆፎኡ ተተንከፈ ትብለና ኣላ ኣይሕከኽን እዩ ጸሊም ታሪኽ ምስ ተጻሕፈ ትብለና ኣላ ሳዕቤኑ ከይገድድ ስምብራት ምስ ገደፈ ትብለና ኣላ ንዑባ ርድኡኒ ንበይነይ ተሪፈ ትብለና ኣላ ዘዝተወለደ ስደት እናተጓሕፈ። ትብለና ኣላ ትብለና ኣላ ትብለና ኣላ ተረርቲ ልቢ ዘይዳፈኑ ብሕሰበይ ዘይሓምሙ ዘይህውኹ ግራቶም ብስብሑ ኣብ ቀሪቡ ወድቁ ደቂ ሓንቲ ማህፀን ኣብ ሽሕ ተፈራረቑ። ረገዛ በዚሖም ስኢና ምርዋና ኣለኹልኪ ዝብላ ወኸለ ዝኾና እየ ሎምስ ረቢባ እምበር ገሪምዋ ስቕታና ኣባርኩ ትብለና ኣላ ብሕልና ትኸሰና። እሞ ንሕናኸ ከምቲ ትደልዮ ዶ ንኾነላ ሓቢርና ንእለዮ ጻሕያያ ጎልጓላ ኣብ ፍትሒ ነጽልል ክጥዕም ዕላሎ ኣብ ፍትሒ ነጽልል ክጥዕም ዕላላ ማማየ ኣብ ውዕያ ኣብ ዝሑል ኣለና ክንበላ። ንኹነላ ዶ ከመይ ንኹነላ ከምቲ ጽሩይ ዘርኢ ብመንፊት ዝሓለፈ ከምቲ ዕስለ ንህቢ ቆፎኡ ተተንከፈ ትብለና ኣላ ኣይድምሰስን እዩ ጸሊም ታሪኽ ምስ ተጻሕፈ ትብለና ኣላ ሳዕቤኑ ከይገድድ ስምብራት ምስ ገደፈ ትብለና ኣላ ንዑባ ርድኡኒ ንበይነይ ተሪፈ ትብለና ኣላ ዘዝተወለደ ስደት እናተጓሕፈ ላላሎይ ላላሎይ ላሎይ ላላሎይ ወዲ ሪም እንዳጠፈ ዳስ ሓጎስ ዝተኽሉ እምባን ቁርባን ሪኦም ሃገር ኣላ ዝብሉ ኣንታ ቁሩብ ዘይሓስቡ ልቢ ዘይገብሩ ሃገር ማለት ደኣ ህዝቢ እንዳኣሉ ንሕና ኢና ንሳ ንሳ እያ ንሕና ንሕና እንተሊናያ ሃገርና ትህሉ ቅድም ቀዳም እምበር ክቡር ህዝባ ይሃሉ። እዛ ዓደይ ዓዲ ክብሪ እዋይ ዓዲ ፍቕሪ እዛ ዓደይ ዓዲ ክቡር ባህሊ እዋይ ዓዲ ክብሪ እዛ እረይ ካብ ሕማማ መታን ከተብሪ ስምር ደኣ ንበል ደቂ እረይ ስምና ከነዕሪ ላሊለይ ላሊላሎይ ላሊላሎይ ላሊለይ ላሊላሎይ። እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።